سلام كبرات تخاتلتي حجاب استدالو علتو زيناتات اب عباي بريطانيا زتشلمت ايرتراويت ኤርትራ ምስ ሰሜን ኮሪያ ከታበት ዘይወሰደት ሀገር ተባሂላ ምርቆሓ ድሕሪ መቐለ ኣብ ኣግበዝ ተኻየደ ደብዳብ ነፈርትን ብሓፈሻ ዝወፀ ሓበሬታታትን ሓይልታት ትግራይ ሓድሽ ቦታታት መሓዞም ምግላጹን ካብ ከተማ ደብረ ብርሃን ዝወፀ ዜና ኣብ ሱዳን ክካየድ ዝተወሰነ ሰላማዊ ሰልፍን ካልእን ዝድህስስ ክኸውን እዩ። ናይ ወትሪ ተኸታተልቲ እዛ ቻነል ንምዃን ድማ ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዓባይ ብሪጣንያ ዝምቕማጠ ኤርትራዊት ምብራቕ ገብረ ህይወት ቀዳማይ ሚኒስተር ተሃገር ኣብ ዝተረኽበሉ ኣጋጣሚ ኣብ ዓባይ ብሪጣንያ ንሰራሕተኛታት ጥዕና ዝውሃብ ሓደ ካብ ዝለዓለ ሽልማታት ዝኾነ ሽልማት ተዓዊታ። እታ ናብ ዓባይ ብሪጣንያ ካብ ኤርትራ ጓል 14 ዓመትን ከላ ዝመፀት ምብራቕ ምስ ካልኦት ከምኣ ሰራሕተኛታት ጥዕና ድሕሪ ምውድዳር ኣብ ብሉፃት 7 ክትስራዕ እንከላ ኣብዚ ዝሓለፈ ናይ ለበዳ ግዜ ከዓ ኣብቲ እትሰርሓሉ ናይ ነርስ መዳይ ተኣለይትን ምሕጋዝ ብዝገበረቶ መስዋእቲ ነቲ ብዴይሊ ሜይል ዝተዳለወ ጅግና ጥዕና ዝብል ሽም ዘሎ ሽልማት ያበቂዓ። ኣብቲ ናይ ሽልማት ስነ ስርዓት ቀዳማይ ሚኒስተር ዓባይ ብሪጣንያ ቦሪስ ጆንሰን ነቲ ሓሚሙሉ ዝነበረ ግዜ ብምዝካር ነቶም ሰራሕተኛታት ጥዕና ህይወተይ ኣድሒንኩም ኢኹም ድሕሪ ምባል ነቲ ሃገር እውን ኣብ ግዜ ለበዳ ንሶም ከም ዝተሰከምዋ ተዛሪቡ እዩ ምብራቕ እትርከቦም ተዓወቲ ሽልማቶም ዝሃበ። እቲ ሽልማት ከዓ ዋጋ 5000 ፓውንድ ናብ ድሌት ከሃገር ናይ ምዝዋር ዕድል ዝህብ ብምዃኑ ምብራቕ ምስ ወላዳ ናብ ፔሮ ክትበፅሕ ድሌት ከም ዘለዋ ከም ዝሓበረት እውን ተጸብጺበሎ። ምብራቕ አፍሪቃዊት ሃገር ብሩንዲ በሶኒ 18 ጥቅምቲ ከታበት ንህዝባ ክትህብ ብምጅማራ ኣብ ዓለም ኤርትራ ምስ ሰሜን ኮሪያ ሓቢራ እተን እንኮ ክልተ ንህዝበን ከታበት ኮሮና ዘይሃባ ክልተ ሃገራት ኮይነን ኣለዋ። በመሰረት ጸብጸባት ውድብ ጥዕና ዓለም ካብተን ክሳብ ሕጂ ንህዝበን ከታበት ኮሮና ከይሃባ ጸንሐ ሃገራት ሰሜን ኮሪያ ብሩንድን ኤርትራን ዝጸንሐ ኮይነን ካብዘን ሰለስተ ሃገራት ከዓ ምብራቕ አፍሪቃዊት ሃገር ብሩንዲ ንህዝባ ከታበት ክትህብ ክትጅምርን ከላ ኤርትራን ሰሜን ኮሪያን ግን ክሳብ ሕጂ ንህዝበን ከታበት ከም ዘይሃባ ዘለዋ ይተገሊጹ። ኤርትራን ሰሜን ኮሪያን ከዓ ከታበት ኮሮና መዓስ ክጅምራ ከም ዝኾና ዘመልክት ሰሌዳ ግዜውን ክሳብ ሕጂ ወግዓዊ ኣይገበራን ኣለዋ። በመሰረት ጸብጻብ ሚኒስትር ጥዕና ኤርትራ ክሳብ ዛ ሰዓት እዚኣ 6778 ዜጋታት ብኮሮና ዝተታሕዙ ኮይኖም ካብዚኦም ድማ 45 ህይወቶም የምሲኢኖም። ከም ዝፍለጥ ኤርትራ ክሳብ ሕጂ ነቲ ከታበት ኮሮና ንድኻታት ሃገራት ንምብጻሕ ተባሂሉ ዝቆመ ትካል ኮቫክስውን ኣይተጸምበረቶን እያ ዘላ። ኤርትራ ብሕጂ እውን ከታበት ኮሮና ክትቅበል ዲያ ኣይኮነትን ብወገን ሚኒስትር ጥዕና ኤርትራ ዝወፀ ዝኾነ መግለጽ የለን። ኣብ ኣፍሪቃ ክሳብ ሕጂ ልዕሊ 70 ሚልዮን ህዝቢ ሙሉእ ብሙሉእ ከታበት ኮሮና ዝወሰደ ኮይኑ ኣስታ 36 ሚልዮን ድማ ብኸፊል ነቲ ከታበት ዝወሰደ ከም ዝኾነ ሰነዳት ውድብ ጥዕና ዓለም የመላኽቱ። ብዓለም ደረጃ ድማ ከም በዓል ዴንማርክ፣ ፖርቱጋል፣ ቺሌ፣ ማልታን ዝኣመሰለ ሃገራት ካብ ህዝበን ነቲ ከባቢ 70 ወይ 80 ሚእታዊት ብምኽታበን ደጌም ሕማም ኮሮና ከም ዘየስግአን የን ኣውጀን። تمالي يبرأس كتما تجري مقلة نكال أي جزية دبداب نفرت كم استجبر الزفلت كوينو بدحريو حيل أي ريتيبيا كم مقلة نشانخ معرب أستا 8 كيلومتر رحقة بتركب أقبل اتباع العدون دبداب نفرت كم زكاية تجليسو أبت تمالي ربع عم مقلة استخير دبداب نفرتي بصحته ورح نفس صور أده كم استجودت هوسبيتال عيدر حبير لا أبري فرار هوسبيتال عيدر دايركتر كفله هتص كتتل حكمنا دكتور نجاس جرماي بصحته ورح نفس صور حويسو بتمت كعت أير بكبيد تقودو حموش سبات يحكمو كم زلو نمع كان زينا بي بي سي ابزهابو حبريتا افليتو اتم كالوس سلسته دما اب هوسبيتال مقله يحكمو كم زلو تفليت الله نتتمال استفصم متقعتي منغست ኢትዮጵያ ሕቶ ኣብ ዝቀረበሉ ግዜ ወሃብ ቃል ሓይልታት መከላኸሊ ኢትዮጵያ ኮንሬል ገትነት ኪዳነ ነትትማል ዝተፈጸመ ደብዳባ መልኪቱ ኣብ ዝቀረበሉ ሕቶ ሜዲያታት ሚዛናውያን ስለዘይኮነ ዝኾነ ቃል ከፈቃደኛ ከም ዘይኮነ ይገልጹ። እዚ ይኹን እምበር ብመንግስቲ ዝመሓደር ኢትዮጵያ ካረንት ኢሹስ ፋክት ቼክ ዝተባሃለ ናይ ትዊተር حساب ኣብ መቐለ ደብዳብ ነፈርተ ከም ዝተኻየደ ብምግላጽ እቲ ደብዳብ ናይ ሕወሓት መጸገንን መስርሕን ብረት ንዝኾነ ቦታ ዕላማ ዝገበረ ምዃኑ ይገልጹ። ወሃብ ቃል ውድብ ሕብረት ሃገራት ፈርሃን ሃካብ ዝሃቦ መግለጽ ድማ ክሳብ ሕጂ ብዘሎ ሓበሬታ ነፍሰ ጾር ጓል ኣንስተይቲ ተሓዊሱ ደቂ ኣንስትዮን ቆልዑን ዝርከቦም ሲቪላውያን ከም ዝተጎድኡ ዝሕብር ቀዳማይ ሓበሬታ ኣለና ክብል እንከሎ ወሃብ ቃል ሚኒስትር ወጻኢ ጉዳያት ኣሜሪካ ኔድ ፕራይስ ድማ ኣብ መቐለ ዝተገብረ ደብዳብ ዝምልከት ሓበሬታ በጽሒና ኣሎ። እቲ ዘሎ ጎንፂ ይቕጽል ምህላው እንዳኾንና ንሲቪላውያን ክጎድኦም ኣብ ዝኽእል ሓደጋ መውዳእ ከዓ ንኹንና ኢና ክብል መግለጽ ይሂብሎ።
ኣብ ሰሜን ኢትዮጵያ ዘሎ ኩናት ገና ይቕጽል ኣብ ዘለውሉ እዋን ናይ ቦታ ምቅያር ተፈጢሩ ሓይልታት ትግራይ ሓድሽ ቦታታት ክቆጻጸሩ ክኢሎም ከም ዘለዉ ተገሊጹ። ዋሃብ ቃል ሓይልታት ትግራይ ጌታቸው ረዳ ኣብ ዘርግሖ ጽሑፍ እተን ኣብዚ ኩናት ስትራቴጂካውያን ተባሂለን ዝግለጻ ኮምቦልቻን ደሴን ዝበሃላ ከተማታት ኣብ ትሕቲ ርሕቀት ናይ ሓይልታት ትግራይ መዳፍዕ ኣትየን ከም ዘለዋ ሓቢሩ። እዚ ክኸውን ዝኸኣለ ከዓ ሓይልታት ትግራይ ንቢስትማን ሃይቕን ኣብ ትሕቲ ቁጽሩ ድሕሪ ምእታው ነቲ ማርያ ተባሂሉ ዝጽዋዕ መቆጻጸሪ ጥርዚ ዝኾነ ከባቢታት ኣብ ትሕቲ ቁጽጽሩ የእቲ በምህላው እዩ። ናብ ከተማ ደሴ በአካል ከይዱ ነቲ ኩነታት ዝተዓዘበ ጋዜጠኛ ናይ ሓንቲ ኤምፒአር እትበሃል ማዕከን ከዓ ኣብ ከተማ ደሴ ዘሎ ዘረባታት ሓይልታት ትግራይ ይመጹ ኣለው ዝብል ወረታት ከም ዝኾነ ወነንቲ ትካላቶም ይዓጹ ነበርቲ ከተማ ኣብ ባንክን መውጽእ ገንዘብ ማሽንን ነዊሕ ሪጋ ይገብሩ ዋጋ መጓዓዝያ ናብ አዲስ አበባ ከቢሩ ኣውቶቡሳት ከዓ ብዝጉዕዙ ዜጋታት ተመሊአን ከም ዝረኣየ ሓቢሩ ዝርከብ። እዚ ከምዚ ኢሉ እንከሎ ድማ ከምተን ኣብ ትሕቲ መዳፍዕ ሓይልታት ትግራይ ኣትየን ዘለዋ ከተማታት ደሴን ኮምቦልቻን ዝወሰነኦ ሰዓታት እቶ እታ ካብ አዲስ አበባ ኣብ ናይ 130 ኪሎ ሜትር ርሕቀት ዘላ ከተማ ደብረ ብርሃን ውን ሰዓታት እቶ ኣውጃ ከም ዘላ ተፈሊጡ። መምሕዳር ከተማ ደብረ ብርሃን ከዓ ካብ ሰዓት 8 ፈረቓን ናይ ምሸት ብጀካ ዝተፈቕደሉ ወገን ዝኾነ ተሽከርካሪ ወይ ሰብ ምንቅስቓስ ክህሉ የብሉን ዝብል ትእዛዝ ይሕሊፉሎ። ኣብታ ከተማ ዝርከቡ 4 ኬላታት ከዓ 24 ሰዓታት ሓያል ተፍቲሽ ክገብሩ ከም ዝኾነ ውን ኣፍሊጡሎ። ኣብ ሃገረ ሱዳን ሎሚ ነቲ ሲቪላዊ መንግስቲ ዝድግፍ ሰላማዊ ሰልፊ ክግበር ተቆፂሩላ ኣብ ዘሎ ግዜ ኣሜሪካ ነቲ ሲቪላዊ መንግስቲ ዘለዋ ደገፍ ደጊማ ገሊጻ። ኣብቲ ሎሚ ሓመስ ክካየድ ተመዲቡ ዘሎ ሰላማዊ ሰልፊ ሰልፈኛታት ነቶም ሰራዊት ዕልዋ መንግስቲ ክገብር ዝጽውዑ ዘለዉ ካልኦት ሰልፈኛታት ክቃወሙ ኮይኖም ነቲ ብቀዳማይ ሚኒስትር ዓብደላ ሐመዶክ ዝምራሕ ሲቪላዊ መንግስቲ ዘለዎም ደገፍ ድማ ክገልጹ እዮም። ኤምባሲ ኣሜሪካ ኣብ ካርቱም ነዚ ሎሚ ዝካየድ ሰላማዊ ሰልፊ ኣመልኪቱ ኣብ ዘውፅኦ መግለጺ እቲ ኤምባሲ ብዛዕባ ክካየድ ተመዲቡ ዘሎ ሰላማዊ ሰልፊ ኣፍልጦ ከም ዘለዎ ተሳተፍቲ ናይቲ ሰላማዊ ሰልፊ ድማ ሰላማዊ ዝኾነ ሰልፊ ክገብሩን ድሕሪ ምጽዋዕ ሕብራት መንግስታት ኣሜሪካ ሕጂ ውን ኣብ ጎነቲ ሲቪላዊ መሰጋገሪ መንግስቲ ጠጠው ከም እትብል ሓቢሩ እዩ መርገጽ ኣሜሪካ ኣብ ጉዳይ ሱዳን ደጊሙ ኣፍሊጡ ዘሎ። ፕሬዚደንት ኣሜሪካ ነበር ዶናልድ ትራምፕ ትሩዝ ሶሻል ዝብል ስያመ ዘለዎ ሓድሽ ማሕበራዊ መራኸቢ ናይ ምኽፋት ውጥን ከም ዘለዎ ዕላዎ ገይሩ። እቲ ሓድሽ መድረኽ ማሕበራዊ መራኸቢ ኣንጻረቶም ዓፈንቲ ኩባንያታት ቴክኖሎጂ ዝበሎም ደው ከም ዝብል ውን ተዛሪቡ። ነቶም ዓፈንቲ ኩባንያታት ዝበሎም ከዓ ትራምፕ ኣብ ኣሜሪካ ንዝቃወሙ ድምፅታት ብምዕፋን እዩ ዝኸሶም። ንሱ ዝመርሖ ትራምፕ ሜድያ ኤንድ ቴክኖሎጂ ግሩፕ ዝተባሃለ ትካል ቪድዮታት ዝቐረቡሉ ኣማራፂ ውን ንምምጻእ ወጢኑሎ። ትራምፕ ደገፍቱ ኣብ ህንጻ ኮንግረስ ኣሜሪካ ዝኾነ ካፒቶል ናዕቢ ምውልዖም ስዒቡ ካብ ትዊተርን ፌስቡክን ዘበሉ ማሕበራዊ መራኸቢታት ከም ዝተኣገደ ይዝከር። ካብቲ እዋን ጀሚሩ ድማ ተወዳዳሪ ዝኾነ ማሕበራዊ መራኸቢ ንምጅማር ውጥን ከም ዘለዎ ንሱን ኣማኸርትን ክገልጹ እዮም ጸኒሖም። ዶናልድ ትራምፕ ጣሊባን ናብ ትዊተር ብሰፊሕ ተጠቃሚ ኣብ ዝኾነሉ ምርጫኹም ዝነበረ ፕሬዚደንት ኣሜሪካ ግን ድምፁ ኣብ ዝዕፈነሉ ዓለም ኢና ንነብር ዘለና ክብል ውን ጽሒፉሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።